እዚ ሰላምታና ካብ ስቱድዮ ኒውስሩም ተቐበሉ። ኣብ ውሽጥና ወፃእን ብምዃን መደባት ኤር ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ትቕንዩ? ሰሙናዊ ዓበይቲ ሃገራውን ኣህጉራውን ፍጻሜታት ሒዛትልኩም እትቐርብ መደብ ኣብ ሰሙን እዚ ሰዓት ኣኺሉ ኣሎ። ኣቐዲምና ክሳብ ፍጻሜ ንምክትታልኩም ብኽብሪ ንዕድም። ኤርትራ ብኣምባሳደራ ኣብ ሪፓብሊክ ደቡብ ኣፍሪቃን ሃገራት ዞባ ደቡባዊ ኣፍሪቃን ኣቶ ሳልሕ ዑመር ተወኪላ ኣብ ከተማ ጆሃንስበርግ ኣብ ዝተቓንዐ ዋዕላ ቁጠባዊ ልምዓት ሃገራት ኣፍሪቃን ጃፓንን ተሳቲፋ። እዚ ብፕሬዚደንት ደቡብ ኣፍሪቃ ስሪል ራማፎዛ ዝተኸፍተ ዋዕላ ረብሓ ሃገራት ኣፍሪቃን ጃፓንን ዘረጋግጽ ወፍሪ ቁጠባዊ ልምዓት ንምዕዛዝ ኣብ ዝተኻየዱ ዋዕላታትን ወፍርታትን ገስጋሶምን ዘተኮረ እዩ ነይሩ። እዚ ከምዚ ኢሉ እንከሎ፣ ኣብ ሃገራት ደቡባዊ ኣፍሪቃ ዝነብሩ ዜጋታት ብምኽንያት ጽምብል በዓል 27 ዓመት ናጽነት ኤርትራ ብቐንዱ ኣብ ግጥማት ኩዕሶ እግሪ ዘተኮረ ስፖርታዊ መደባት የካይዱ ከም ዘለዉ በጽሓና ሓበሬታ ኣፍሊጡ። ወለዶታት ምዕሩይን ውርጽጹን ተጠቃምነት ኣብ መሬት ንኽህልዎም መንግስቲ ኤርትራ ቀዳምነት ሂቡ ዝሰርሓሉ ምዃኑ ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሴ ገሊጹ። ሚኒስተር ተስፋይ ኣብ ዝገበሮ ቃለ መሕትት፣ ሕብረተሰብ ኤርትራ ኣቐዲሙ ነቲ ማሕበረ ቁጠባዊ ኣቃውምኡ ዘንጸባርቕን ንዕኡ ዘገልግልን ስርዓተ ትሕዞ መሬት ከም ዝነበሮ፣ ምስ ምምጻእ መግዛእታዊ ስርዓታት ዝነበረ ኣተሓሕዛ መሬት እውን ንቕድሚት ዘየሰጉም ጥራይ ዘይኮነ፣ ጠንቂ ዘይምዕሩይ ትሕዞ መሬት ከም ዝነበረ፣ ከም ውጽኢቱ ድማ ኣብ መንጎ ዓድታት ምስሓብ ይፈጥር ምንባሩ ብምሕባር፣ ነዚ ፍታሕ ንምምጻእን ኣብ ማዕርነትን ፍትሕን ዝተመርኮሰ ስርዓተ ትሕዞ መሬት ክህሉን ብኣግኡ ከም ዝተሰርሓሉን፣ ኣብ ቀዳሞት ዓመታት ኣዋጅ ቁጽሪ 58/1994 ከም ዝወጸን ኣብሪሁ። ብመሰረት እቲ ኣዋጅ ኣብ ዝወጸ ሕጋዊ ምልክታ ቁጽሪ 31/1997 ዝርዝር ኣጠቓቕማ መሬት ከመይ ክኸውን ከም ዘለዎ ንጹር መምርሕታት ከም ዝወጸ ዝጠቐሰ ሚኒስተር ተስፋይ፣ ብፍላይ ኣብ ቀዋሚ ዓድታት ግቡኡ ንዘማልአ መሬት ምስ ተዋህበ ክሳብ ብህይወት ዘሎ ከም ዘልምዓሉን ከም ዘውፍረሉን ዘኽእል ኣተሓሕዛ ቀስ ብቐስ ንምትእትታው መደብ ከም ዘሎ ብምሕባር፣ ኣብ ኣተገባብራ መምርሕታት ምሕደራ መሬት ከጋጥሙ ንዝጸንሑ ጸገማት ኣብ ቀረባ ዓመታት መእረምታ ከም ዝተገብረሎም ኣነጺሩ። ሚኒስተር ተስፋይ ብተወሳኺ፣ ኣዋጅ መሬት ካብ ዝወጽእ ንደሓር ብደረጃ ሃገር ልዕሊ 120,000 ቃጽዖታት ንጤሳ፣ መንበሪ ኣባይትን ትካላትን ከም ዝተዓደለ፣ ኣብዚ እዋን እዚ ድማ ምስ ምስፋሕ ከተማታትን ካልእ ናይ ልምዓት መደባትን ኣብ ሰለስተ ዞባታት ሓፈሻዊ ምክፍፋል ናይ መሬት ብዓይነት ከም ዝተገብረ፣ ምስ ዝምልከቶም ኣካላት ብምውሃድ እውን ዝርዝር ውጥን መዓላ መሬት ንምግባር መደብ ከም ዝተታሕዘ ገሊጹ። ንኣገዳስነት መሬት ንወፍሪ ዝጠቐሰ ሚኒስተር ተስፋይ ኣስዒቡ፣ ብዝምልከቶም ኣካላት ቁጠባውን ማሕበራውን ረብሕኡ ዝተመስከረሉን ዝጸደቐን ፕሮጀክት ኣብ ዝጥዕምን ዘድምዕን ከባቢ መሬት ንምርካብ ዝዕንቅጽ ነገር ከም ዘየለ ኣረጋጊጹ። መሬት ብዝግባእ ኣብ ማሕበራውን ቁጠባውን መዓላ ክውዕል፣ ከምኡውን መሰል ዜጋታት ፍትሕን ማዕርነትን ከም ዘለዎ ክረጋገጽ ምእንቲ፣ መሬት ዋንነት መንግስቲ ከም ዝኾነ ብምንጻር፣ መሰል ዋንነት ዜጋታት ኣብቲ ኣብ ልዕሊ መሬት ሰሪሖም ዘፍርይዎን ዝሃንጽዎን ከም ዝኾነ ጠቒሱ፣ መሬት ከም ዘይሽየጥን ከም ዘይልወጥን፣ ኣብ ግቡእ መዓላ ምስ ዘይውዕል ድማ መሰል ናይ ምንፋግ ተኽእሎ ከም ዘሎ ኣፍሊጡ። ኣብ ከባቢ ከተማታት ዝተረኣየ መሬት ናይ ምሻጥን ምልውዋጥን መስርሕ ኪኖ ምጥሓስ ሕጊ ኣብ ቁጠባ ሃገር እውን ኣሉታዊ ጽልዋ ከም ዝነበሮ ዝሓበረ ሚኒስተር ተስፋይ፣ ነዚ ንምእራም ፍሉይ ሓይሊ ዕማም ብምቋም ብዝተኻየደ መጽናዕቲ፣ 21,960 ዜጋታት ኣብ ዘይሕጋዊ ስራሕ ንግዲ ብመሬት ዝወዓሉ ሸየጥትን ዓደግትን፣ ኣብቲ ዘይሕጋዊ ተግባር ድማ ከም ኣማጻእትን ጸሓፍትን ጉዳያት ኮይኖም ዘገልገሉ ከም ዝተረኽቡ ገሊጹ። ነቲ ዘጋጠመ ጥሕሰት ሕጊ ዘጻርያ ኣብ ዞባታት ዝቖማ ሓይልታት ዕማም ንጉዳያት ሓደ ብሓደ ብምርኣይ ንዝወጸ መምርሒ መቕጽዒ ጥሕሰት ሕጊ መሬት ተኸቲለን ውሳኔአን ከም ዝሃባ፣ እዚ መስርሕ እናተኻየደ እንከሎ ድማ መምርሒ ብምጥሓስ ዝተሃንጹን ኣብ ዝተፈላለዩ ደረጃታት ዝበጽሑን ስርሓት ህንጻ ስለ ዘጋጠሙ ኣራሚ ናይ ምፍራስ ስጉምቲ ከም ዝተወስደሎም ኣረዲኡ። ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሴ ኣብ መወዳእታ፣ መሰል መሬት ዝተዋህቦ ዜጋ ብኸምቲ ሕጊ ዘፍቅዶ መሰረት ክጥቀመሉ፣ ካብ ዝተሓተ መዓላ ናብ ካልእ ንምልዋጥ ምስ ዝድለ ድማ ብኣፍልጦን ፍቓድን ናይቲ ዝሃበ ኣካል ክኸውን፣ ኣብ መሬት ዝገበርካዮ ወፍሪ ይኹን ህንጸት ክምዝገብ ከም ዝግባእ፣ ከምኡውን ካብ ደረት ወጻኢ ዘይናትካ መሬት ምግባት፣ ከምኡውን ዝተዋህበካ መሬት ኣብ ጥቕሚ ከየውዓልካ ከም ትሕጃ ክትልቅሓሉን ክትወሓሰሉን ዘጋጥም ተርእዮታት ክውገድ ተማሕጺኑ። ኣመሓዳሪ ዞባ ማእከል ምስ ነበርቲ ንኡስ ዞባ በሪኽ ኣብ ትግባረ መደባት ልምዓትን ተራ ሓያል ውዳቤታት ዝውንን ኮማትን ዘትዮም። ኣብቲ ርክብ ሜጀር ጀነራል ሮሞዳን ዑስማን ኣውልያይ ኣብቲ ዞባ ብዛዕባ ዝሰላሰል ዘሎን ንትግባረ ዝተወጠነን መደባት ልምዓት በብጽላቱን ከከም ቀዳምነታቱን ድሕሪ ምግላጽ፣ ነዚ ንምስማር ዝቖማ ናይ ልምዓት ኮሚቴታት ናብ ምምሕዳራት ከባብን ዓድታትን እናወረዳ ስርሐን የሰላስላ ምህላወን ብምሕባር፣ ንኣድማዕነት ናይቲ መደባት ምሕያል ውዳቤታት ህዝቢ መሰረታዊ ምዃኑ ገሊጹ። ሓለፍቲ ክፍልታትን ጨናፍርን ብወገኖም ኣብ ሕርሻ፣ ምዕቃብ ማይን ሓመድን፣ ምስራሕን ምጽጋንን ጽርግያታት፣ ምዕዳል ጤሳን መለሳ መሬትን፣ ኣገልግሎታት ጥዕናን ትምህርትን፣ ከምኡውን ጉዳይ ኣካረይትን ተኻረይትን ብዝምልከት ንዝተሰላሰለ ኣብ መስርሕ ዝርከብን ኣብ መጻኢ ክትግበር ተወጢኑ ዘሎን መብርሂ ሂቦም። ኣብ መዳይ ሕርሻ ተርእዮ ሳጋን ባርኖስ ቀውዕን ንምጥፋእ፣ ሓረስቶት ብመሰረት ዝተዋህቦም ሞያዊ ሓበሬታ ኣብ ግራውቶም ቀጻሊ ኮለላታት ክገብሩ፣ ዕፉንን ማሸላን ድማ ተማሒሑ ክቃጸል መምርሒ ተዋሂቡ ከም ዘሎ ተሓቢሩ። ኣብ ከተማ ባጽዕ ምስ ሱዳናዊ ጉጅለ ሓካይም ዓይኒ ኣልበስር ብምትሕብባር ን325 ዜጋታት ዕዉት መጥባሕቲ ዓይኒ ተኻይዱ። ኣብቲ ካብ 3 ክሳብ 6 ግንቦት ኣብ ሆስፒታል ግራር ዝተሰላሰለ መደብ መጥባሕቲ ዝተኻየደሎም ናይ ምርኣይ ጸገም ዝነበሮም ዜጋታት፣ ካብ መላእ ዞባ ሰሜናዊ ቀይሕ ባሕሪ ዝመጹ ኣቐዲሙ ቆጸራ ዝተዋህቦምን ምዃኑ ክፍለጥ ተኻኢሉ ኣሎ። ካብቲ ሆስፒታል ዝተረኽበ ሓበሬታ፣ እቲ መደብ ብኹለንትንኡ ጽፉፍን ስሉጥን ከም ዝነበረ፣ እዚ ድማ ውጽኢት ናይቲ ኣቐዲሙ ኣብ ኩለን ንኡሳን ዞባታት ዝተኻየደ ወፍርን ጎስጓሳትን ከም ዝኾነ ገሊጹ። ብዜጋቶም መጥባሕቲ ዝተኻየደሎም ዝተፈላለዩ ዓይነታት ሕማም ንዝነበሮም ልዕሊ 1000 ዜጋታት እውን መድሃኒትን መነጽር ዓይንን ከም እተዓደለ ዝጠቐሰ እቲ ሓበሬታ፣ ዑረት ንምውጋድ ዝካየድ ወፍሪ ንምዕዋት ኣፍልጦ ሕብረተሰብ ኣብ ምክልኻል ጠንቅታት ክብ ክብል ወሳኒ ከም ዝኾነ ኣገንዚቡ። እዚ ዓመት መጸ ምስ ሱዳናዊ ጉጅለ ሓካይም ዓይኒ ኣልበሰር ብምትሕብባር ዝሰላሰል መደብ ብምዕቡል መሳርሒታት ዝተሰነየ ብምዃኑ፣ ኣብ ምቅላል ጸገማት ዓይኒ ልዑል ኣበርክቶ ኣብ ርእሲ ምግባሩ፣ ሓድሕዳዊ ተመክሮታት ኣብ ምልውዋጥ እውን ዓቢ ኣገዳስነት ከም ዘለዎ ተፈሊጡ። ማእከል ምርምርን ስነዳን ህግደፍ ጥንታዊ ኢደ ጽሑፋትን ብራናትን ኣብ ምዕቃብ ዘሎ ንቕሓትን ንምብራኽ ን17 ዓመታት ዝተኻየደ ንጥፈታት ንምግምጋምን ዝዓለመ ዓውደ ዘተ ኣብ ኣስመራ ወዲቦም። ጸሓፊ ህዝባዊ ግንባር ንዲሞክራስን ፍትሕን ኣብ ዘስምዖ ቃል፣ ማእከል ምርምርን ስነዳን ቅርስታት ብዘመናዊ መንገዲ ዝዕቀብሉ መንገዲ ንምፍጣር ምስ ኣብያተ ጽሑፋትን ሃይማኖታዊ ትካላትን ቀጻሊ ርክባት ከም ዘካየድ ጠቒሱ፣ ጽሑፋትና ኣካል ሃገራዊ ቅርስታትናን መግለጺ ኤርትራዊ መንነትን ስለ ዝኾነ፣ ቀዳምነት ተዋሂብዎም ብግቡእ ክጽንዑን ክዕቀቡን ልዑል ኣቓልቦ ክወሃቦም ጸዊዑ። ሓላፊት ማእከል ምርምርን ስነዳን ብወገና፣ ኣብ ዕቃበን ምርምርን ዕቑር ትሕዝቶ ኢደ ጽሑፋትን ብራናታትን ዝተኻየደ ንጥፈታትን መጽናዕትን ዝምልከት መብርሒ ድሕሪ ምቕራብ፣ ቅርሲ ናይ ሃገር እምበር ናይ ውልቂ ስለ ዘይኮነ፣ ምብራኽ ንቕሓት ሕብረተሰብ ኣብ ምክንኻኑን ዕቃብኡን ኣገዳሲ ምዃኑ ሓቢራ። ኣብቲ ኣጋጣሚ ንእስላማዊ ኢደ ጽሑፋት ብዝምልከት ካብ 2000 ክሳብ 2017 ኣብ ጥንታዊ መስጊድን መቓብራትን ንዝተኻየደ ዳህሳስን ናይ ዕቃበ ንጥፈታትን ዝምልከት መግለጺ ክቐርብ እንከሎ፣ ንምዕቃቡ ዝያዳ ስራሕ ከም ዝሓትት ድማ መዘኻኸሪ ቀሪቡ። ኣብቲ ዓውደ ዘተ ዕቃበን ምርምርን ዕቑር ትሕዝቶ ኢደ ጽሑፋትን ብራናታትን፣ ኣብ ዳህሳስን ዕቃበን እስላማዊ ኢደ ጽሑፍ ዝተረኽበ ንጥፈታት፣ ዕማም ምስኣል ብራናታትን ምድላው መርሓን፣ ናይ ምርምር ስራሓትን ምእካብ ዘይተመዝገቡ ኢደ ጽሑፋትን ዝኣመሰሉ ዛዕባታት ብሰፊሑ ተዘትዩሎም። ኣብ መወዳእታ ተሳተፍቲ እቲ ዘተ ኣብ መጻኢ ንዘሰላስልዎ ስራሓት ሓጋዚ ምዃኑ ብምግላጽ፣ ጽሑፋትናን ብራናታትናን ንሃገርናን መንነትናን ንዓለም እነላልየሉ ቅርስታት ስለ ዝኾነ፣ ኣብ ዳህሳሶምን ዕቃብኦምን ብዝለዓለ ክስራሕ፣ ኣብ ገዳማትን ካልኦት ቦታታትን ዝርከቡ ጽሑፋት ኣብ ዓለም ንኽፍለጡ ድማ ዝግባእ ጻዕርን ምትሕብባርን ክካየድ ተማሕጺኖም። ፋርማሲቲካዊ ማሕበር ኤርትራ እዋናውን ሓድሽን መድሃኒት ጠቀስ ሓበሬታ ኣብ ግዜኡ ናብ ዝምልከቶም ኣካል ብምትሕልላፍን ምስ ካልኦት ጽላታት ናይቲ ዓውዲ ብምትሕብባርን ደረጃ ኣገልግሎት ጥዕና ሃገርና ክብ ንምባል እጃሙ የበርክት ከም ዘሎ ገሊጹ። ጋዜጠኛ ኣዜብ ብርሃነ ምስ ኣቦ መንበር እቲ ማሕበር ፋርማሲስት ኣብርሃም እንድርያስ ዘካየደቶ ቃለ መሕትት ይስዕብ። ንህዝቢ ዝዓለመ ንቕሓት ዶ ክንብሎ፣ ሓበሬታታት ኣብ ምሃብ ሓደ ንሱ እዩ እቲ ዕላምኡ። ካልኣይ ከኣ ነቶም ፋርማሲስት ከኣ በዚ ክነቕሑ፣ ተማሂርካ ጥራይ ትምህርቲ ኣይኣክልን እዩ። ኣብ ተመክሮ ዝረኸብካዮ፣ መጽናዕታት ዝረኸብካዮ ዝኾነ ነገር ብሓባር ኮይንካ፣ ብሓደ ማሕበር ኮይንካ ተጠርኒፍካ፣ ነቲ ህዝቢ ጎስጓስን ዘድሊ ሓበሬታታን ክትህብ ከለኻ፣ ጎኒ ጎኒ ናይ ሚኒስትሪ ጥዕና ኮይንካ እውን እቲ ዕላማ ናይ ሚኒስትሪ ጥዕና ከተብል ከለኻ፣ እዚ ካብ ዝዓቢ ዕላማ የለን። ንህዝቢ ዝዓለመ ጎስጓስ ንምክያድ ሓደ እዩ። ካልኣይ ከኣ እቲ ሞያ ናይቲ ፋርማሲ ከኣ ብሓቂ ማዕቢሉስ፣ ብዝበለጸ እቲ ፋርማሲ ዝነጥፈሉ መገድታት ምንዳይ እቲ ቀንዲ ዕላማ። ዝህልዎም ረብሓ እንተርኢና ሕጂ እንታይ እዩ? መጀመርያ እቲ ናይ ማሕበሮም ተፈላጥነት ይረኽቡ ኣለዉ። እቲ ናይ ፋርማሲስት እንታይ እቲ ሞያ ተፈላጥነት ይረክብ ኣሎ። ደሓር ከኣ ንሶም እውን ክብሪ ናይቲ ሞያ ይሕለወሎም ኣሎ ማለት እዩ። ሕጂ እቲ ኣብቲ ተኣሽሙ እናጣጠፉ ከለዉ ዝኾነ መጽናዕትታት ዝኾነ ተኣሽሙ ክገብሩ ስለ ዝግደዱን ስለ ዝገብሩን ኣብቲ ዝገብርዎ መጽናዕትታት ብዙሕ ንነብሶም እውን እቲ መጽናዕቲ እቲ ብሓቂ ፈሊጦም ንኻልእ ዘፍልጡሉ ረብሓ ኣለዎም እብል። እዚ ናይ ስነ ኣእምሮ ረብሓ ኣለዎም። ኣት ሴም ታይም ከኣ ምስቲ ማሕበሮም ዝካየድ ዝኾነ ንጥፈት ካብኡ እውን ዝያዳ ተኣሽሙ ክገብሩ ኣለዎ ማለት እዩ። ንሕዶም ይላለዩ፣ እቲ ሞያኦም ከኣ ዝያዳ ይፈልጡን ተኣሽሙ ንኾኖም ማለት እዩ። ኣብ ማሕበር ከኣ ብሞያ ክትጥርነፍ ከለኻ፣ በይንኻ ክትከይድ ከለኻ በበይኑ እዩ። ሕጂ እቲ ማሕበር ክሕይል ከሎ ንሶም ብመጠኑ እቲ ሞያኦም እውን ይሕይልዎ ኣለዉ ማለት እዩ። ኣብ ኩሉ ሃገር እዩ ተዘርጊሑ ዘሎ እቲ ማሕበር፣ ፍሉጥ እዩ። ምኽንያቱ እቶም ኣባላት ምስ ተመረቑ፣ ሰብ ሞያ ኮይኖም ምስ ተመረቑ፣ ካብኡ ብማሕላ ዝኣትውዎ ማሕበር እዩ። ግድን ከኣ ክኣትዉ ኣለዎም ኣብቲ ማሕበር፣ ግቡኦም ዝፍጽሙ ሞያዊ ታሽሙስ ኣለዎም። ሕጂ ንዕኡ ንምትግባር ግድን ናብቲ ሞያ ክሕቀፉ ስለ ዘለዎም፣ ኣብ ሙሉእ ተኣሽሙ ዘለዉ፣ ኣብ ኩሉ ዘለዉ የብሎም እዩ። ወላ ኣባላት ተዘይኮኖም እውን እቲ ሞያ፣ እቲ ስነ ምግባር ናይቲ ሞያ ከኽብሩ ስለ ዘለዎም፣ እዚ እውን የገድዶም እዩ ማለት እዩ። ስለዚ ኣብ ሙሉእ ሃገር ዘለዉ ዳርጋ ዝተሓቑፉ እዮም ክንብል ንኽእል። ሓደ ፋርማሲስት ክትከውን ኣለካ፣ ናይ ሞያኻ ፋርማሲ ዓይነት ክኸውን ክኽእል ኣለዎ። ምኽንያቱ እቲ ትምህርቲ ዝቐሰምካዮ፣ ኣብ ዩኒቨርሲቲ ዝተምሃርካዮ ኩሉ ኢኻ ናብቲ ዓላማ ናይቲ ኣሽሙ ጌርካ ክትኣቱ ትኽእል። ስለዚ ብትምህርቲ ብሞይኡ ብቑዕ ዝኾነ ክኸውን ክኽእል ኣለዎ። ወላ ብዲፕሎማ ይኹን እውን፣ ንሱ እውን ብናቱ ደረጃ ዝህቦ ኣበርክቶ ስለ ዘሎ ከም ኣሶሽየት ሜምበር ዝበሃል ኣሎ። እቶም ኣክቲቭ ሜምበርስ እቶም ተኣሽሙ ይኾኑ፣ እቶም ናይ ሞያ ናይ ዲግሪ ዝተመረቑ ክኾኑ ከለዉ፣ እቶም ካልኦት ከኣ ኣሶሽየት ሜምበርስ ንሶም ዳርጋ ሓደ እዩ እቲ ተኣሽሙ፣ ፍልልይ የብሉን። ግን ኣብቲ መሪሕነት ኣብቲ ተኣሽሙ እቲ በዓል ሞያ እዩ ዝኸውን። ስለዚ ዝኾነ ብትምህርቱ ዝወደአ ፋርማሲስት ይኹን ፋርማሲ ቴክኒሽያን ኣባል ንክኸውን ብኡ እዩ ዝሕተት። ካልእ ወላ ሓንቲ ዝሕተቶ ነገር የብሉን። ወርሓዊ ውፅኢት ኣለዎ። እሱ ግን ከም ረቋሒ ናይቲ ተኣሽሙስ ኣይኮነን። ቀንዲ ረቋሒኡ ብዲግሪ ወይ ዲፕሎማ ዝተመረቑ ፋርማሲስት ክኸውን ኣለዎ። ኩሉ ግዜ እኮ ንውከሶም ዲና ኩሉ ግዜ ጎስጓስ ክንገብር ከለና፣ ቅነ መድሃኒት ክንገብር ከለና፣ ሕጂ ናይ ግድነት ብዘይ ናይ ሚኒስትሪ ጥዕና ተኣሽሙ ክንገብርሲ ኣይንኽእልን ኢና። እቲ ርእስታት ምስኦም ሓቢርና ምስቲ ናቶም መደብ ስለ ነካይዶ ከዓ ኩሉ ግዜ ምስኡ ተኣሽሙ ኣለና። በዚ ድጉፍና ማለት እዩ። ሓደ ሓደ ግዜ እውን ትምህርታዊ መደብ ክኸውን ከሎ ሓፂር ሓፂር መደብ ክንፈልጦ ዘለና መደብ ናይ ትምህርታዊ መደብ ክህሉ ከሎ ንሱ እውን ተኣሽሙ ኣብ ግምት ብምእታው ካብ ሚኒስትሪ ጥዕና ኣባላት ኣብ ክፍልታት ናይቲ ሚኒስትሪ ጥዕና መፂኦም ሓደ ሓደ ትምህርቲ እውን ይህቡ እዮም። ኮንቲኒዩ ኤጁኬሽን ዝበሃል ኣለና ኩሉ ግዜ ኣብ 3 ወርሒ ድዩ 2 ወርሒ ድዩ ኣብ ዝጠዓመ እዋን ንገብሮ። ሕጂ ካብኦም ዘድሊ እንተ ደኣ ኮይኑስ ይተሓባበሩና እዮም ኣብዚ። ካልኣይ ኣብዚ ቅነ መድሃኒት ክግበር ከሎ ሕጂ ንኣብነት ብዙሕ ጎስጓሳት ይግበር እዩ። ኣብኡ ከዓ ብቁሩብ ባጀት እውን ይሕግዙና እዮም። በቲ ገንዘባዊ ሓገዝ ቁሩብ የወፊልና እዮም በቲ ዓቕሞም መሰረት። ካልእ ዘድሊ ምስ ናይ ዘድሊ ናይ ብሚኒስትሪ ጥዕና ዘድሊ ነገራት እንተሎ እውን ኣብኣቶም ክንሳተፍን እቲ ትምህርቶም ድዩ እቲ ካልእ መደባቶም ንክንሳተፍ ከዓ ይዕድሙና እዮም። ኣብቲ ጎስጓሳት ህዝብና ክሳተፈሉ ብጣዕሚ ኣነ ደስ ዝብለኒ። ህዝብና ብሓቂ ነቲ ናይ ፋርማሲ ሞያ ፈሊጡ ምስ ቀረባ ምስ ፋርማሲ ዝገብሮ ዝምድናታት ዝያዳ ከሐይል፣ ዘለዎ ሕቶታት እውን ሓቲቱ መልሲ ክረክብ፣ ኣድማዒ ብዝኾነት መድሃኒትና ከዓ ንክንጥቀም፣ ፋርማሲስት እውን እቲ ሞያዊ ስነ ምግባር ከኽብር እዚ እፅውዕ። ካልእ እቲ ህዝቢ ምስቲ ፋርማሲ ዘለዎ ዝምድና ዝያዳ ከሐይል፣ ምስ ፋርማሲ በዓል ሞያ ዘሎ ንጥፈታት ከብሎ ከም ዘለዎ፣ ብዝኾነ ሕቶታት ሕክምናዊ ዝምልከት እንተኾነ ክመርሖ ክእል እዩ። ፋርማሲስት እንታይ ክገብር ከም ዘለዎ ብዙሕ ሓበሬታት ክህቦ ስለ ዝኽእል፣ ምስኡ ጽኑዕ ዝኾነ ርክብ፣ ጌጋ እውን ተረኺቡሉ እንታይ ኮንካ ኢሉ ምስኡ እናተዘራረበ እቲ ጌጋ ክእርም ኣነ ነዚ ማሕፀን። ኣብ ዞባ ጋሽ ባርካ ብሓፈሻ ኣብ ንኡስ ዞባ ላዕላይ ጋሽ ድማ ብፍላይ እናባእሰ ዝኸይድ ዘሎ ብርሰት ኣግራብን ተጻብኦ እንስሳታት ዘገዳምን ንምግታእ ዝምልከቶም ኣካላት ብውህደት ክሰርሑን ኣራሚ ግብራዊ ስጉምቲ ክወስዱን ጻውዒት ቀሪቡ። ኣብ ምዕቃብ ኣግራብን እንስሳ ዘገዳምን ዝነጥፉ፣ ኣቐዲሙ ብሃብቲ ገረብን እንስሳታት ዘገዳምን ዝፍለጥ ዝነበረ ንኡስ ዞባ ላዕላይ ጋሽ፣ ሓላፍነት ብዘይስምዖም ሰባት ብዝወርዶ ዘሎ ዕንወት ናብ ቀላጥ ቦታታት ይቕየር ብምህላዉ፣ እንስሳታት ይርሕቁን ይጸንቱን ከም ዘለዉ ሓቢሮም። ኣብ ዝሓለፈ ቅንያት፣ ኣብ ምምሕዳር ከባቢ እጉሙ፣ ሓንቲ ሓራስ ሓርማዝ ምስ ውላዳ ጠንቁ ብዘይተፈልጠ ሞይታ ከም እተረኽበትን ክልቲኡ ኣስናና ተቖሪጹ ከም ዝተወስደን ኣቦ ጎረብቲ ከባቢ ንኤሪና ገሊጹ። ሓራምዝ ንምስሳን ተባሂሉ ኣብ ንኡስ ዞባታት ላዕላይ ጋሽ፣ ጎኘን ሃይኮታን ክሊ ሓራምዝ ተኸሊሉ እኳ እንተኾነ፣ ጎኒ ጎኒ ክትግበር ዝተወጠነ ራህያታት፣ ትሕተ ቅርጻዊ ስርሓትን ስርዓተ ሓለዋን ስለ ዘይተሰላሰለ ግን፣ እቲ መደብ ብዙሕ ፍረ ከም ዘይሃበ እዮም እቶም ወሃብቲ ርእይቶ ዘነጽሩ። ነቶም ከብርሱ ዝተረኽቡ ዝወሃብ ዘሎ መቕጻዕቲ ኣራሚ ከም ዘይኮነ ብምሕባር ድማ፣ እቲ ዝብየን መቕጻዕቲ መሰረታዊ ለውጢ ክግበረሉ፣ ኣብ ምዕቃብ ሃብቲ ገረብን እንስሳ ዘገዳምን ንዝነጥፉ ኣካላት ድማ ዘድሊ መሳለጥያን መተባብዕን ክቕረብ ኣዘኻኺሮም። ወኪል በዓል ስልጣን ኣግራብን እንስሳ ዘገዳምን ጨንፈር ዞባ ጋሽ ባርካ ኣብ ዝሃቦ ሓበሬታ፣ ብርሰት ኣግራብን ተጻብኦ እንስሳታት ዘገዳምን ንምግታእ፣ ሕብረተሰብ ብሓፈሻ ዝምልከቶም ኣካላት ድማ ብፍላይ ክተሓባበሩ ተላብዩ። ኣብ ንኡስ ዞባ ሓጋዝ ኣብ ገስጋስ ማሕበራዊ ኣገልግሎታት ብሓፈሻ፣ ትምህርቲ ድማ ብፍላይ ዝዘተየ ርክብ ተኻይዱ። ኣብቲ ርክብ፣ ምዕሩይ ዝርግሐ ኣገልግሎት ትምህርቲ ንምርግጋጽ መንግስቲ ብዝገበሮ ወፍሪ፣ ተምሃሮ ኣብ ቀረብኦም ኣብያተ ትምህርቲ ስለ ዝተዋደደሎም፣ ኣብዚ እዋን እዚ እቲ ጽላት ርኡይ ምዕባለ ኣመዝጊቡ ከም ዘሎ ተሓቢሩ። ተሳትፎ ኣብ መኣዲ ትምህርቲ ኣብ ገለ ከባቢታት ዝምስገን፣ ኣብ ገለ ግን ገና ውሁድ ስራሕ ዘድልዮ ምዃኑ ክግለጽ እንከሎ፣ ህዝቢ ደቁ ብሓፈሻ ናብ ትካላት ትምህርቲ ክልእኽን ከተባብዕን፣ ከምኡ እውን ንመስርሕ ምምሃርን ምስትምሃርን ብኣሉታ ዝጸልዉ ዘለዉ ጉዳያት ተፈቲሖም፣ መስርሕ ምምሃርን ምስትምሃርን ንምምዕባል ካብኡ ዝሕተት ከማልእ መተሓሳሰቢ ቀሪቡ። ኣብቲ ኣጋጣሚ ዘይምጥርናፍ ዓድታት፣ መርዓ ትሕቲ ዕድመ፣ ምድንጓያትን ምቁራጽን ካብቶም ቀንዲ ብድሆታት ምዃኖም ክሕበር እንከሎ፣ ዝምልከቶም ኣካላት ምስ ሕብረተሰብ ብምትሕብባር ፍታሕ ክናደየሎም ጻውዒት ቀሪቡ። ጠንቅታት ፊስቱላ ንምውጋድ ኣብ ምብራኽ ንቕሓት ሕብረተሰብ ዝተወሃሃደ ስራሕ ክካየድ ከም ዘድሊ ተገሊጹ። ቀንዲ ጠንቂ ፊስቱላ ዕጉት ሕርሲ ምዃኑ ዝጠቐሰ እቲ ሓበሬታ፣ ነዚ ንምክልኻል መርዓ ትሕቲ ዕድመ ክውገድ፣ ከምኡ እውን ናብ ትካላት ጥዕና እናኸድካ ግቡእ ክንክን ቅድመ ሕርሲ ክካየድ ከም ዝግባእ ኣረዲኡ። መንግስቲ ንጥዕናውን ማሕበራውን ሃስያ ፊስቱላ ተገንዚቡ፣ ንግዳያት ንነዊሕ እዋን ዝኸይድ ነጻ ናይ ሕክምናን ተሃድሶን ኣገልግሎት ይህብ ከም ዘሎ ጠቒሱ ድማ፣ ሕብረተሰብ በብከባቢኡ ንምትብባዕን ዝወስዶ ተበግሶታት እውን ኣገዳስነቱ ዕዙዝ ምዃኑ ኣብሪሆም። ኣብ መወዳእታ እቲ ሓበሬታ፣ መርዓ ትሕቲ ዕድመ ሳዕቤናቱ ከቢድ፣ በሰልኡ ድማ ዘይሃስስ ስለ ዝኾነ፣ ንምውጋዱ ውሁድን ዘይሕለልን ቃልሲ ብዝሓየለ ክቕጽል ኣዘኻኺሮም። ኮሚሽን ባህልን ስፖርትን ምስ ማእከል ትካላዊ ብቕዓት ኤርትራ ብምትሕብባር ኣብ ዝወደቦ ኣብ ምምሕያሽ ብቕዓት ምሕደራ ዘተኮረ ስልጠና ናይ 5 ዓመት ስትራቴጂካዊ ውጥን ስራሕ ኣዳልዩ። ኣብቲ ስልጠና ካብ ማእከላይ ቤት ጽሕፈት ኮሚሽን ስፖርት፣ ጨናፍር ዞባታት፣ ሃገራውያን ፌደሬሽናት፣ ሃገራዊ ኦሎምፒክ ኮሚተን ሃገራዊ ኮሚተ ፓራ ኦሎምፒክን ዝተዋጽኡ 62 ኣባላት ተሳቲፎሞ። እቲ ስልጠና ምርግጋጽ ጽፈትን ስሉጥነትን ምሕደራ፣ ምውህሃድ ኣካላት ስፖርት፣ ምሕያል መሪሕነት፣ ሜላታት ምብህሃል፣ ምሕያልን ምትብባዕን መሃዝነታዊ ኣተሓሳስባ፣ ምምዕባል ባህላዊ ሓበራዊ ስራሕ፣ ከምኡውን ኣገባብ ምክትታልን ገምጋምን ኣብ ዝብሉ ዛዕባታት ዘተኮረ እዩ ነይሩ። ኣብ መወዳእታ ካብ 2019 ክሳብ 2023 ዝኸይድ ራእይ ስፖርት ኤርትራ፣ ብልጫታቱን ድኻማቱን፣ ዘለዉ ዕድላት፣ ሸቶታትን ቀንዲ ሃጓፋትን ኣለልዩ ዝምልስ፣ ከምኡውን ክትግበሩ ዝግብኦም ስርሓት ዘነጽር እማመታት ዝሓቖፈ ናይ 5 ዓመታት ስትራቴጂያዊ ውጥን ኮሚሽን ስፖርት ተዳልዩ። እዚ ከምዚ ኢሉ እንከሎ፣ ኣብ ከተማ ባረንቱ ብምውሃድ ስታፍ ምምሕዳር እዚ ምዕራባዊ ግንባርን ጨንፈር ሚኒስትሪ ትምህርቲ ዞባ ጋሽ ባርካን ዝተወደበ ኣብ ምሕያል ብቕዓት መሪሕነት ዘተኮረ ስልጠና ተዋሂቡ። ኣብቲ ናይ ክልተ ቅነ ስልጠና፣ ሓለፍቲ ስታፍ ምምሕዳር እዚ ምዕራባዊ ግንባር፣ ከምኡውን ስታፍ ምምሕዳር ክፍላተ ሰራዊት ናይቲ ግንባር ዘጠቓልሉ 87 ኣባላት ተሳቲፎም። እቲ ስልጠና ኣመርን መትከላትን ኣመራርሓ፣ ኣገባብ ኣፈታትሓ ሽግር፣ ምሕደራን ንብረትን መዛግብትን፣ ዓይነት ኣቀራርባ ጸብጻብ፣ መለለዪ ባህርያት ንፉዕ መራሒ፣ ኣገባባት ምምራሕ ኣኼባታትን ምህናጽ እወታዊ ኣተሓሳስባን ዝብሉ ዛዕባታት ዘጣመረ እዩ ነይሩ። ድሕሪ እዚ ሓጻር መሰጋገሪት ስዒቡ ዝቐርብ ኣብ ውሽጢ ሰሙን ካብ ዝነበሩ ዓበይቲ ኣህጉራዊ ፍጻሜታት እዩ። ሕጂ እውን ንምክትታልኩም ደጊምና ብኽብሪ ንዕድም። ፕሬዚደንት ዶናልድ ትራምፕ ሃገሩ ካብቲ ኣብ 2015 ዝተበጽሐ ስምምዕ ኒውክለሳዊ መደባት ኢራን ብወግዒ ከም ዝወጸት ብ8 ጉንበት ኣብ ዝሃቦ መግለጺ ኣፍሊጡ። እቲ ስምምዕ ንኢራን ኒውክለሳዊ ኣጽዋር ካብ ምፍራይን ምምዕባልን ዝገትእ ኣይኮነን ብምባል ክነቅፍ ዝጸንሐ ፕሬዚደንት ትራምፕ፣ ብመሰረት እቲ ስምምዕ ተላዒሉ ዝጸንሐ እገዳታት ዳግም ከም ዝጸንዕን ኪንኡ ከም ዝኸይድን ገሊጹ። እስራኤል፣ ንግስነት ስዑዲ ዓረብን ሕቡራት ኢማራት ዓረብን ዝርከበን ሃገራት ዞባ ማእከላይ ምብራቕ ንውሳኔ ፕሬዚደንት ትራምፕ ብሓጎስ ክቕበልኦ እንከለዋ፣ ሩስያ፣ ቻይና፣ ኤውሮጳዊ ሕብረትን ኣባላቱን ከምኡውን ቱርኪ ግና ተቓዊመንኦ። ኣባል ሃገራት ኤውሮጳዊ ሕብረት ዝኾና ጀርመን፣ ፈረንሳን ብሪጣንያን ኣብ ዘውጽኦ መግለጺ፣ ውሳኔ ምምሕዳር ፕሬዚደንት ትራምፕ ብዘየገድስ ነቲ ስምምዕ ከም ዘኽብርኦ ኣነጺረን ኣለዋ። ምምሕዳር ፕሬዚደንት ትራምፕ ካብቲ ስምምዕ ንምውጻእ ምስ ዝውስን ከቢድ መልሰ ግብሪ ክወሃቦ ምዃኑ ከጠንቅቕ ዝጸንሐ ፕሬዚደንት ኢራን ሓሰን ሮሓኒ ድማ፣ ሃገሩ ምስተን ዝተረፋ ኣብቲ ስምምዕ ዝኸተማ ሃገራት ዝርርብ ከተካይድ ምዃና ብምንጻር፣ ነቲ ስምምዕ ንምኽባር ምስ ዝውስና ንሳ እውን ከም እተኽብሮ ኣነጺሩ ኣሎ። ቻይና ብወገና፣ ኣህጉራዊ ማሕበረሰብ ኣብ ጉዳይ እቲ ኒውክለሳዊ ስምምዕ ቅንዕንኡን ቃሉን ክሕሉ ክትምሕጸን እንከላ፣ ሩስያ ድማ እቲ ስምምዕ ምስ ዝፈርስ፣ ንዞባ ማእከላይ ምብራቕ ካብ ኒውክለሳዊ ኣጽዋር ነጻ ንምግባሩ ንዝካየድ ጻዕሪ ብኣሉታ ዝጸሉ ምዃኑ ኣጠንቂቓ ኣላ። ብኻልእ ወገን፣ ጃፓን፣ ደቡብ ኮርያን ቻይናን ኒውክለሳዊ መደባት ሰሜን ኮርያ ደው ንምባል ዝካየድ ዘሎ ጻዕርታት ክቕጽል ብ9 ግንቦት ኣብ ከተማ ቶክዮ ኣብ ዘካየድኦ ስሉሳዊ ርክብ ተሰማሚዐን። ቀዳማይ ሚኒስተር ጃፓን፣ ፕሬዚደንት ደቡብ ኮርያ፣ ቀዳማይ ሚኒስተር ቻይናን ኣብ ዘካየድዎ ዝርርብ፣ ዞባ ሓውሲ ደሴት ኮርያ ካብ ህላወ ኒውክለሳዊ ኣጽዋር ነጻ ንምግባር ሓባራዊ ጻዕሪ ከካይዱ ከም እተሰማምዑ ገሊጾም። ቀዳማይ ሚኒስተር ጃፓን፣ ፕሬዚደንት ደቡብ ኮርያ ምስ ሰሜን ኮርያዊ መዘንኡ ተራኺቡ ሃናጺ ጽምዶ ንምክያድ ንዝወሰዶ ተበግሶ ድሕሪ ምምጓስ፣ ሰሜን ኮርያ ኒውክለሳዊ መደባታ ከተቋርጽ ቻይና ንዝተጻወተቶ ተራ ኣመስጊኑ። ፕሬዚደንት ቪላድሚር ፑቲን ልኡላውነትን ማሕበራዊ ቁጠባውን ውሕስነት ሃገሩ ንምርግጋጽ ኣበርቲዑ ከም ዝሰርሕ ገሊጹ። ፕሬዚደንት ፑቲን ነዚ ዝሓበረ ንዝመጽእ 6 ዓመታት ዳግማይ ንሩስያ ክመርሕ ብ7 ጉንበት ቃለ መሓላ ኣብ ዝፈጸመሉ ኣጋጣሚ ኣብ ዘስምዖ መደረ እዩ። ሃገራት ምዕራብ ወተሃደራዊ ዓቕመን ንምሕያል ኣብ ዝሰርሓሉ ዘለዋ እዋን፣ ሃገሩ ድልዱል ወተሃደራውን ቁጠባውን ዓቕሚ ክህልዋ እዋኑ ምዃኑ ዝጠቐሰ ፕሬዚደንት ፑቲን፣ ነዚ ክውን ንምግባር ከም ዝሰርሕ ኣረጋጊጹ። ፕሬዚደንት ፑቲን ኣብ ዝሓለፈ ወርሒ መጋቢት ኣብ ዝተኻየደ ምርጫ እዩ ንራብዓይ ግዜኡ ብልዑል ብልጫ ድምጺ ተዓዊቱ። ፕሬዚደንት ኣሜሪካ ዶናልድ ትራምፕ ምስ መራሒ ሰሜን ኮርያ ኪም ጆንግ ኡን ከካይዶ ተወጢኑ ዘሎ ታሪኻዊ ተባሂሉ ዝግለጽ ቀጥታዊ ርክብ ዝመጽእ 12 ሰነ ኣብ ሲንጋፖር ከም ዝካየድ ኣፍሊጡ። ፕሬዚደንት ኪም ጆን ኡን ኣብ ትሕቲ ቀይዲ ዝጸንሑ ሰለስተ ኣሜሪካውያን ነጻ ንምልቃቕ ብዝወሰዶ ስጉምቲ ምስጋንኡ ዝገለጸ ፕሬዚደንት ትራምፕ፣ ኣብቲ ኣብ መንጎ ክልቲኦም ዝግበር ዘተ ኣህጉራዊ ሰላም ዘረጋግጽ ዕዉት ልዝብ ከካይዱ ትጽቢት ከም ዝግበር ሓቢሩ። ኣብቲ ርክብ ፕሬዚደንት ትራምፕ ሰሜን ኮርያ ኒውክለሳዊ ኣጽዋር ናይ ምምዕባል መደባታ ክተቋርጾ ጸቕጢ ክፈጥር ትጽቢት ከም ዝግበር ማዕከናት ዜና ኣቃሊሐን። ፕሬዚደንት ኪም ጆን ኡን ኣብ ናይ ሓድሽ ዓመት መደርኡ፣ ሃገሩ ምስ ጎረቤታ ደቡብ ኮርያ ዘለዋ ምትፍናን ንምዕራፍ ዘኽእል ስጉምቲ ንምውሳድ ድልውቲ ከም ዘላ ድሕሪ ምግላጹ፣ ዝፈለመ ዲፕሎማስያዊ ምዕባለ ሓውሲ ደሴት ኮርያ በዚ ኣብ መንጎ መራሕቲ ሰሜን ኮርያን ኣሜሪካን ዝካየድ ዝርርብ ብዝበለጸ ክስጉም ተስፋ ኣሎ። ኣብ ዝሓለፈ ወርሒ ሚያዝያ ኣብ መንጎ ፕሬዚደንታት ደቡብ ኮርያን ሰሜን ኮርያን ዝተኻየደ ርክብ፣ ነቲ ምትፍናን ብዲፕሎማስያዊ መዳይ ንምፍታሕ ንዝካየድ ጻዕሪ ዝያዳ ደፋኢ ሓይሊ ምንባሩ ይግለጽ። ሰሜን ኮርያ ከም መርኣያ ዘለዋ ቅሩብነት ንሰላማዊ ማዕልቦ ክተካይዶ ዝጸንሐት ፈተነ ኒውክለሳዊ ቦምባ ከም እተቋርጾን መደበር ፈተነ ኒውክለሳዊ ቦምባ ከም እትዓጽዎን ምግላጻ ይፍለጥ። እንተኾነ ግን ዛጊት ብወገንተን ከም ተጻረርታ እትገልጸን ደቡብ ኮርያ፣ ኣሜሪካን ጃፓንን ዝተወስደ ስጉምቲ ምስቲ ንሳ ዝወሰደቶ ስጉምታት ዝዳረግ ብዘይምዃኑ ኣሉታዊ ጽልዋ ከይህልዎ ምስቲ ዞባ ቅርበት ዘለዎም ተንተንቲ ስግኣቶም ይገልጹ ኣለዉ። ደቡብ ኮርያ ዝካየድ ዘሎ ዲፕሎማስያዊ ጻዕሪ ምስቲ ኣብ ዶባት ክልቲኤን ኮርያታት ተዋፊሩ ዘሎ ወታደራዊ ኣጽዋርን ሰራዊትን ኣሜሪካን ደቡብ ኮርያን ዘተኣሳስር ከም ዘይብሉ ብምግላጽ፣ ሰሜን ኮርያ ካብ ኒውክለሳዊ ኣጽዋር ነጻ ዝኾነ ዞባ ከየረጋገጸት ዝውሰድ ስጉምቲ ስማዊ ምዃኑ እያ እትሕብር። ኣሜሪካ ብወገና እቲ ዝካየድ ዘሎ ዲፕሎማስያዊ ጻዕሪ ዘምጽኦ ፍረ ከይተራእየ ኣብ ልዕሊ ሰሜን ኮርያ ተነቢሩ ዘሎ እገዳታት ከም ዘይለዓል ሓቢራ ኣላ። ነዚ ሰሙን ኣወሃሂድና ኣዳሊናዮ ዝነበርና ትሕዝቶ መደብና እዚ ክትከታተልዎ ዝጸናሕኩም እዩ ነይሩ። ዝኸበርኩም ተዓዘብትና፣ ዝመጽእ ዘሎ ሰሙን ኣብ ተመሳሳሊ ሰዓት እዩ ክኸውን ምርኻብና። ክሳብ ሽዑ ብሩኽ ቅነ።